ኣብ መንገዲ እናሃለኹም ከይመሸኩም ናብ ገዛኹም ብግዘ እተው። ናይዚ ዓመት ዝሓፀረ መዓልቲ ሰንበት 12 ታህሳስ ከም ዝኾነ ተገሊጹ። ከም ዝፍለጥ ሒዝናዮ ዘለና ወቕቲ ቀትሪ ሓፂር፣ ምሸት ነዊሕ፣ ከምኡ እውን ቁሪ ዝተመልኦ እዩ። እዚ ከምዚ እናሃለወ መጻኢ ታሕሳስ 12 ንሕና ዘለናዮ ሰሜናዊ ንፍቀ ክቢ ካብ ጸሓይ ብዝለዓለ ርሕቀት እትዝንብለሉ ግዘ እዩ። በዚ ምኽንያት ድማ ዝተሓተ ጸሓይ ብርሃን ይህሉ። እዚ ኩነት ዊንተር ሶላይትስ እናተባህለ ይጽዋዕ። በብከባቢ ድማ ዝተፈላለየ ግዜ ንውሓት ዘለዎ እንትኾን፣ ኣብ ከተማ ኣዲስ ኣበባ 11 ሰዓትን 36 ደቂቓን እንትኸውን፣ ኣብ ከተማ መቐለ ድማ 11 ሰዓትን 20 ደቂቓን ንውሓት ኣለዎ። ኸዚ ዝተሰምዐ ሰበር መደንገፂ ዜና፣ ዲቪ ተኣጊዱ። ብትእዛዝ ፕሬዚዳንት ዶናልድ ትራምፕን ሚኒስተር ክሪስቲ ኖምን ውሳነ ናይ ዲቪ ፕሮግራም ብቕልጡፍ ክእገድ ተወሲኑ። ነዚ ውሳነ ምኽንያት ዝኾነ ኣብ ዩኒቨርሲቲ ብራውን ሰባት ዝቐተለ ውልቀ ሰብ ናብ ኣሜሪካ ዝመፀሉ መንገዲ ብዲቪ ምዃኑ ብምርጋፁ ፕሮግራም ዲቪ ንግዜኡ ከም ተኣገደ ተፈሊጡ። እዚ ውሳነ እዚ ንብዙሓት ዘሰንበደ ኮይኑ እዩ። ኣብዚ መረፃ እዚ ቦርድ መረፃ ኢትዮጵያ ዘቀላቀሎ ስልቲ ኣሎ። ንኣብነት ከባቢታት መረፃ ምግባር ይከኣለሎምን ኣይከኣለሎምን ዝበሃሉ ከባቢታት ብሰማያዊ ሕብርን ብቀይሕ ሕብርን ፈሊናዮም ኣለና ዝብል ኣባህላታት ብተደጋጋሚ ንሰምዕ ኢና። እዚ ንዓና ዝፈጥረልና ስክፋት ኣብ ትግራይ ወይ ድማ መንግስቲ ኣራት ኪሎ ኣብ ዘጣየሾ ግዜያዊ ምምሕዳር ዝመርሓ ትግራይ ሙሉእ ንሙሉእ ቀይሕ ጌርካ ኣብ ምዕራብ ትግራይ ዘሎ ዘይሕጋዊ ክፈርስ ዝግብኦ ምምሕዳር ሰማያዊ ጌርካ እቲ ዘይሕጋዊ ስርዓት ብመረፃ ሕጋውነት ንምልባስ ዝኽየድ ዘሎ ከይዲ እዩ ዝብል ስግኣት ኣለና። እዚ ብሄር ምፍራስ፣ መሬት ምምንዛዕ፣ ህዝቢ ምምዝባል ስለ ዝኾነ ፍጹም ቅቡልነት ክህልዎ ኣይኽእልን። ኣብ መቐለ ክግበር ዝኽእል መረፃ ኣይንቃወምን። ኣብ መቐለ ክብል ከለኹ መቐለ ዘማእኽሎ መላእ ትግራይ ዝግበር መረፃ ተቃውሞ ይብለና። በቲ ዝኽየድ ዘሎ ኣካይዳ ግን እቶም ክፈርሱ ዝግብኦም ዘይስሩዕ ዘይሕጋውያን ምምሕዳራት ኣብ ትሕቲ ቁፅፅርን ፍቓድን ናይ ፌደራል መንግስቲ ስለ ዘለዉ ናታቶም ግሪን ጌርካ ኣብኡ መረፃ ኣካይድካ እቲ ክፈርስ ዝግብኦ ስርዓት ሕጋውነት ምልባስ ስለ ዝኸውን እዚ ፍጹም ካብቲ ናይ ፕሪቶርያ ስምምዕነት እውን ወፃኢ እዩ። ካብቲ ናይ ኢትዮጵያ ሕገ መንግስታዊ መስርሕ እውን ወፃኢ እዩ። ብናይ ትግራይ ናሽናል ኢንተረስት ክንሪኦ ከለና ድማ ኣዝዩ ሓደገኛን ፍጹም ቅቡልነት ዘይብሉን ኣካይዳ እዩ ዝኸውን ማለት እዩ። ያው የቐንየልና እቲ ፕሮግራም ስለ ዝተዳለወ። ያው ሓደ ዓይነት እዩ እኒኦ፣ እቲ ናይዘን ውድባት ዘሎ መርገፂ ተመሳሳሊ እዩ። ምርጫ ምክያድ ኩለና ድልዋት ኢና። ግን ምቹ ባይታ ክህሉ ኣለዎ ኢና ንብል ኣለና። ስለዚ ኢንፎርማል ብዝኾነ እውን ኣውጊዕና ነርና ኢና ከም ውድባት፣ ኣብዚ ዘለና ውድባት። እቲ ምርጫ ኣብ 5 ዓመት ሕገ መንግስታዊ እውን እዩ። እቲ ህዝቢ ትግራይ እውን ብዝተመረፀ መንግስቲ ክመሓደር መሰል እውን ኣለዎ። ስለዚ እቲ ምርጫ ምክያዱ ልክዕ እዩ ኢልና ኢና ንሓስብ። ግን ኣብዚ ትኹረት ክወሃቦ ዝግባእ ውዕሊ ፕሪቶርያ ብኣግባቡ ክፍፀም ክኽእል ኣለዎ እዩ። ምክንያቱ ግዝኣታትና ክምለሱ ኣለዎም፣ ተፈናቃላይና ክምለስ ኣለዎ። እሱ ጥራሕ ተይኮነ ሓቋፋይን ኣሳታፋይን ግዝያዊ መንግስቲ የድልየና እዩ። መን ይመርሖ? ሕዚ እቲ ኮረጆ ይሰረቕ ተለይልና እቲ ሕዚ ዘሎ ውድብ ዝበሃል ህወሓት፣ ዝተሰረዘ ህወሓት ኣይሳተፍ፣ ዝተሰረዘ ሕጋዊ ዘይኮነ ውድብ ኣይሳተፍ ኢልና። ናባዕሉ ደሞ ኮርን ካብ ኮርን ላዕሊ ዝበሃሉ ዕጡቃት እውን ኣለዎ። ስለዚ ሓደ ፍቃደኛ ይኾን እዩ። እዛ ሰርተፊኬት እዚኣ ተለየ ምጻእኹማ ፍቃደኛ ይኾንኩ ኢሉ እውን ብግልፂ መግለፂ ኣውፂኡ እዩ። ውዕሊ ፕሪቶርያ የበለ፣ ተፈናቀልቲ የበለ፣ ግዝኣታዊ ሓድነት የበለ። ስለዚ ልዛ ወረቀተይ ክብል ኩናት ክውልዕ እየ ኢሉ እዩ ብመግለፂ ኣውፂኡ እዩ። ኣይትሕሰብ ኢሉ እዩ። ስለዚ እቲ ግዝያዊ ሓቋፋይ ኣሳታፋይ መንግስቲ ሉዚ ስርዓት ለትሕዝ ማለት እዩ። ምቹ ባይታ፣ ካብ ቦታ ናብ ቦታ ከድካ ትቕስቀስ ትኽእል ኣለካ። ካብኡ ፅምዶ እውን ሓደ ሓደጋ እዩ። መብዛሕትኡ ግዜ እቲ ካሊእ ጎድኒ ስለ ዝተባሃለ እየ እንትን ኣለኹ። ፅምዶ ሓደ እቲ ብሰሜን፣ ሰሜን ምዕራብ፣ ብኢሮብ ገፅ ዘሎ መሬትና ብሻዕብያ እዩ ተታሒዙ ዘሎ። ካሊእ ታሪክ እዩ እዚ። ስለዚ መሬተይ ሒዘ እየ ኣይህበይ ክብለና ይኽእል እዩ ማለት እዩ። ንሕና መብዛሕትኡ ግዜ ምስ ፌደራል መንግስቲ እዩ። ፌደራል መንግስቲ እውን እንድሕር ንሕና እዋን ተቐቢልናዮ ኣብዘን ቦታታት እዚአን ምርጫ ከካይድ እየ ተይሉ ናብ ጦርነት ይኾን ኣሎ ተይሉ እንድሕር ዘይተኣልዩ ማለት እዩ። ስለዚ ብዙሕ ፀገማት እዩ ዘሎ ትግራይ። እቲ ፅምዶ ፋኖ እውን እኒኦ፣ ካልእ ዕጡቓት ሓይልታት እውን ኣብቲ ከባቢ ኣለዉ። ስለዚ እዚ ኣብ ግምት ምእታው የድሊ እዩ። እቲ ምርጫ ይካየድ ትበሃል ተሎ DDR እውን ክፍፀም ኣለዎ። DDR ብኣግባቡ ክፍፀም ክኽእል ኣለዎ። ምክንያቱ ብዙሕ ዕጡቕ ሓይሊ ኣሎ፣ ብዙሕ ናይ DDR ገንዘብ ክረክብ ዝደሊ ሓይሊ ኣሎ፣ ንሓደ ሓይሊ ዝወገነ ዕጡቕ ሓይሊ ኣሎ። እዚ እንተኾይኑ ውድበይ እንድሕር ኣብ መረፃ ኣፍልጦ ተዋሂቡ ዋላ ምርጫ እንድሕር ኣተዋ ዘበት ክብለና ይኽእል እዩ። ስለዚ ፌደራል መንግስቲ ለዚ ሃመ ገይሩ እዩ ልቃንዮ እዩ፣ እዚ ሃመ ገይሩ ዓይነት ምርዳእ ክገብር ይኽእል ልብል ኢና ክንሪኦ ዝግበአና። ብዋናነት ግን እቲ ግዝያዊ ምምሕዳር ተለይተስተኻኺሉ ሓቋፋይን ኣሳታፋይን እንተዘይኮይኑ ምርጫ ጣብያ ምኻድ ኣይትኽእል፣ ምምዝጋብ ኣይትኽእል፣ ምቕስቃስ ኣይትኽእል፣ እቶም ግዝኣታት እውን ምቁፅፃር ኣይትኽእል። ስለዚ ናይ ስሙላ እዩ ክኾን እቲ መረፃ ብዋናነት ማለት እዩ። እና ሕዚ እተን ውድባት ኣብዚ ዘለዋ ውድባት ዳርጋ መብዛሕትአን ኣብ ተመሳሳሊ ቅዋም እየን ዘለዋ። ናይ ሓደ ውድብ ሰርቲፊኬት ምውሃብ ለይምውሃብ ጉዳየን ይኾነ፣ ልምርጫ እውን ክውስን የብሉ። ምክንያቱ ቤት ፍርዲ ልውዳእ ጉዳይ ስለ ዝኾነ በይና እውን ይኾነት እቲ ሓንቲ ውድብ ጥራሕ ይኾነት ተሰሪዛ፣ ካልኦት እውን ተሰሪዘን እየን። ብዙሓት እየን ኣብ ኢትዮጵያ ባይዘወይ ተሰሪዘን። ስለዚ ምዚ ኣብ ግምት ክነእትወ ዝግበአና ንሓደ ኣካል ተባሂሉ ምርጫ ክስረዝ የብሉ። እቲ ብጣዕሚ ዝገርም ኣብ ዝሓለፈ 2012 ምርጫ ከካይድ እየ ኢሉ ኩናት ኣእትዩልና ነይሩ ህወሓት። ሕዚ እውን ምርጫ ከካይድ የብለይ ወረቀተይ ተለይሐዲስኩም ኢሉ ኩናት ከእትወና እዩ። እዚ ክዕረ እዩ ዝግብኦ። ህዝቢ ትግራይ ህወሓቲ ቁማር ጅሆ ሒዙ ቁማር ከውልዖ ትኽክል ይኾነ። ብሓፈሻ ግን ክንወስዶ ዝግበአና ምቹ ኩነታት ሃምለየለ ርዱእ እዩ። ሃመይ ጌርና ኢና ክንመርሖ? ምዕራብ ትግራይ እውን ከምቲ ዓንቶ ዝበልኩሞ ርዱእ ገይረ እየ ባይዘወይ እቲ እንድሕር ኣብኡ እናሃለወ ምርጫ ተኻይዱ ዳርጋ ብፍቓድና ሃምለ ረከብናዮ እዩ ዝሕሰብ። ስለዚ እዚ ብጣዕሚ ሓደገኛ ኣካይዳ እዩ። ግዝያዊ ምምሕዳር ሃም ብሓድሽ ተጣይሹ፣ ምዕራብ ትግራይ እውን ናይና ምምሕዳር፣ ናይ ትግራይ ምምሕዳር ተጣይሹ፣ ተፈናቐልትና ተመሊሶም፣ ስርዓት ሒዙ እዩ ምርጫ ክካየድ ዝግብኦ ኢልና ኢና ንሓስብ። እቲ ምርጫ ምክያድ ግን ሓደ ሕገ መንግስታዊ እዩ። ህዝቢ ትግራይ እውን ዳርጋ 5 ዓመት ብለይተመረፀ መንግስቲ እዩ ልመሓደር ለሎ። እዚ እውን ትሪእዎ ኣለኹም ብዙሕ ማሕበራዊ፣ ኢኮኖሚ፣ ፖለቲካዊ ቀውሲ ኣእትይዎ ስለ ለሎ እዚ ትኽክል ይኾነ ኢልና ኢና ንሓስብ። ስለዚ እቲ ናይ ካልኦት ተመክሮ ግዛዕ ምዛዕ ከም ዘለዎ ኮይኑ በቃ እንድሕር ተፈናቃሊ ኣብ ኬንዳ ኮንካ ምረፅ ኢልካዮስ ዓብዪ ክራይሲስ እዩ ባዕሉ። ተወሳኺ እውን ንጥቕዓት እውን ተቓልዐ እዩ። ንጥቕዓት እውን ክቃልዕ እዩ። ምክንያቱ ኣብ ኬንዳ እዩ ለሎ። እታ ሰርቲፊኬት ለይተዋህባ ውድብ ኣብ በቃ ተመቻችላ እዩ ለሎ። እቲ ምርጫ ክትዘርጎ ከተበላሽዮ ዝተመቻቸ ኩነታት እዩ ንፈቅድ ኢና ንሓስብ። እቲ ፅምዶ ዝብል ሻዕብያ እውን ምርጫ ክካየድ ይደሊ ብክልተ መልክዑ። ሓደ እታ ሰርቲፊኬት እንትን ዝገበረት ውድብ ክሕግዝ ኢሉ፣ እቲ ካልኣይ እቲ ናይ ሒዝዎ ዘሎ ቦታ ተወሪርዎ ዘሎ ግዝኣት ያው ከይንክኦ ስለ ዝደሊ ማለት እዩ። ኣብዚ ኢና ትኹረት ክንገብር ዝግበአና። ዓንቶታት ፅቡቃት ሕቶታት እውን ዝተሓተተ እውን እዚ ይመስለኒ። ስለዚ ኣብዚ ክረአ ዝግባእ ሸዊት እውን እንተሪእካ ተለኹ ኣብቲ ናይ ፌደራል መንግስቲ ናይ ምዕራብ ትግራይ ናይ ትግራይ ጥራሕ ኢኻ ትኹረት ገይርካ ነርካ። እቲ ናይ ምስ ብኤርትራ ዝተተሓዘ ከባብታት እውን ምስ ውዕሊ ኣልጀርስ እውን ተኣሳሲሩ እውን ምስ ናይ ህወሓት እውን ናይ ህወሓት ሰርቲፊኬት እውን ሓደ ኣጀንዳ ክኸውን ኣለዎ። ምክንያቱ ህወሓት ዝተዓጠቐ ዝተወሰነ ሓይሊ ስለ ዘለዋ እዚ እውን ሓደ እቲ ምርጫ ክርብሽ ዝኽእል ጉዳይ ስለ ዝኾነ እቲ ግዝያዊ ምምሕዳር እውን እትሪእዎ ኣለኹም መፈንቅለ መንግስቲ እዩ ዝካየደሉ ኣሎ። በቢግዚኡ መፈንቅለ መንግስቲ እናተኻየዶ እናተሓብአ እንደገና ሓይሊ ደራጂ መፂኡ ናብ ቦትኡ እናተመለሰ እዚ ሒዝኻ ምርጫ ይካየድ እዩ። ኮረጆ እውን ንምስራቕ ምቹው እዩ። ምስራቕ ጥራሕ ኣይኮነ ምብስባስ እውን ከጋጥሞ ይኽእል እዩ። እቲ ህዝቢ ዝመረፆ ሲ ኣብ መንገዲ መንጢልካ እከለ ስዒሩ እከለ ስዒሩ ዘይኮነስ ምብታን እውን ከጋጥም ስለ ዝኽእል ምንም ዋስትና የብልና ኢሉ እቲ ምርጫ ንምክያድ። መረፃ ቦርድ እውን ብተመሳሳሊ ተሓታትነት ነቲ ግዝያዊ ምምሕዳር ኣሕሊፉ ሂብዎ እዩ። ምኽንያቱ ሃም ተንቀሳቒሰ ኣብ ትግራይ ጽንዓታት ከካይደ ይከኣልኩይ፣ መሓውረይ ክዘርግሕ ይከኣልኩይ፣ ጥራሕ እቲ ግዜ ጥራሕ ሰሌዳ ተለይ ኮይኑ፣ እቲ ካልኦት ምድላዋት ሃም ለየካይደ እውን ኣብ ዝሓለፈ ኣኪቡና ነይሩ። ተመሳሳሊ እንትን እዩ ዘሎ። ኣብ ኩለን ክልላት ኢትዮጵያ መጽናዕቲ ይኹን ካልኦት ስራሕትታት ሰሪሐ ትብል ተሎ፣ ኣብ ትግራይ ግን ኣይሓቆፈይ ነይሩና። እዚ ንባዕሉ ካሊእ መፍትሒ ለድልዮ እዩ ኢልና ኢና ንወስድ። ብሓፈሻ ትንወስዶ ተለና ግን ዝተመረጸ መንግስቲ ንደሊ ኢና። ግን ልዚ ልመርሕ ሓቋፋይን ኣሳታፋይን ግዝያዊ ምምሕዳር የድልየና። ተፈናቐልትና መሊሱ፣ ግዝኣትና መሊሱ፣ እቲ ትካል፣ እቲ ምርጫ ቦርድ፣ እቲ ናቲ ከባቢ ለሎ፣ እቲ ብራንች ናቲ ሃገራዊ ምርጫ ቦርድ እውን ኣብዚ ብኣግባቡ ዝተወሰነ ምንቅስቃሳት ገይሩ ናብ ታሕቲ ዝወርደሉ ትካላት እውን፣ ኣብያተ ፍርዲ፣ ፖሊስ፣ እዚ ፖሊስስ ዳርጋ እኒኤና ማለ ይኸብድ እዩ። ናይ ጸጥታ ኣካላት እውን ብተመሳሳሊ። ስለዚ ብዙሕ ምዝናፍ ዘለዎ እዩ እቲ ናይ ትግራይ ኩነታት። ሻዕብያ እውን ከምትለኩም ዘለኹ፣ ፋኖ፣ ህወሓት። ስለዚ መብዛሕትኡ ኣብዚ ግን፣ ብዙ እውን ሓደ ሓውና ዝተናገሮ፣ ልቱ ናይ ሻዕብያ ለሎ ዕንቅፋት ችላ ምባል ኣሎ። ናይ ጽምዶ ምንም ዕንቅፋት ሃምለ ይኾን ዓይነት ኣረኣእያታት እኒኦና፣ ብኡ ተለይ ንወስዶ። በቃ ንሕና ፕሪቶርያ ተተፈጺሙልና ሲ ምርጫ ምክያድ ንኽእል ኢና። ፕሪቶርያ ምኽንያቱ ግዝኣትና ይምልስ እዩ፣ ተፈናቐልቲ ይምልስ እዩ፣ ትካላትና እውን እግሪ ክተኽሉ ስለ ዝገብር ኣብዚ ትኹረት ገርና ተብልና፣ ያው ማንም ሰብ ንምርጫ ድልው እዩ ኢለ እየ ዝሓስብ። ሓንቲ ጽብቕቲ ሓሳብ ኣጽንኦት ክንገብረሉ ዝግበአና፣ ሕዚ እቲ ግዝያዊ ምምሕዳር ኣብ ምምስራት እዩ። ሓቋፋይን ኣሳታፋይን ግዝያዊ ምምሕዳር ኣብ ምምስራት፣ ኩልና ክንቃለስ እዩ ዝግበአና። ኣብዚ እውን ለልዕላ፣ ኪሮስ ለልዕላ እንትን እያ። ምኽንያቱ ኣብዚ ዘለና ሲቪክ ማሕበራት፣ ፖለቲካ ፓርትታት፣ ኩሉ ዝምልከቶ ኣካል ብሓባር ክንቃለሶ ዝግበአና ምእንቲ ሓደ ጉጅለ ተባሂሉ ሰርቲፊኬት ወረቐት፣ ንወረቐት ተባሂሉ ምንም ልመጽእ ተኣምር ከለ፣ ወረቐት ተባሂሉ ኲናት ክእወጀሉ፣ ዳግማይ ጀኖሳይድ ድዩ ካሊእ ወንጀል ድዩ ኣብ ልዕሊኡ ከይፍጸመሉ ኩልና ክንቃለሶ ይግባእ ክንብል። ካብኡ ጻውዒት ከቕርበሉ ዝደሊ ንግዝያዊ ምምሕዳር፣ ብፍላይ ነቲ ፕረዚደንትን ነቱ ናይ ደጋፊ ዝኾነ ጉጅለን። እዚ ግዝያዊ ምምሕዳር እዚ እናሃለወ መረጻ ምክያድ ኣይከኣልን። ናይ ትግራይ ሉዓላዊ ግዝኣት፣ ውዕሊ ፕሪቶርያ እውን ምፍጻም ኣይከኣልን። ዓቕሚ የብሉ፣ ንሪኦ ኣለና ኢና። ስለዚ ብፍቓዱ ሪዛይን ገይሩ ሓቋፋይን ኣሳታፋይን ግዝያዊ ምምሕዳር ክምስረተሉ ዝኽእል ባይታ ጻውዒት ከቕርብ እየ ዝጸውዕ። ተለይ ኮይኑ፣ ሃምዙ እንታይ እዩ፣ ጭር ደገና እናተባሃለ፣ ዝኾነ ወታደር ስደድካ፣ ጭር ትሕባእ፣ እንደገና ጭር ደገና እናበልካ እናተመለስካ እናኸድካይ፣ እዚ ንትግራይ ኣይምጥን እዩ። ንታሪኽ እውን ኣይምጥን እዩ። ስለዚ፣ እቲ ሓይሊ ዘሎ፣ እቲ ኮር ልዕሊ ኮር ዝበሃል እውን ጻውዒት ነቕርበሉ ይደሊ። እዚ ሓይሊ እዚ ኣብ ዝተፈላለየ መንገዲ ናይ ባዕሉ ተራ እናተጻወተ ዝመጸ ሓይሊ እዩ። ሕዚ ግን ንሓደ ጉጅለ ድዩ፣ ናይ ጽምዶ ድዩ፣ ናይ ካሊእ ድዩ ኮይኑ፣ ትግራይ መንግስቲ ከይህልዋ ይገብር ስለ ዘሎ፣ ኩለና ጻውዒት ኣቕሪብና፣ እዞም ክልተ ኣካላት እዚኦም ስርዓት ሒዞም ናብ ሓቋፋይን ኣሳታፋይን መንግስቲ ክምስረት ፍቓደኛ ክኾኑ ኣለዎም ክብል ይደሊ። ምኽንያቱ እዛ ሰርቲፊኬት ትብለላ ጉጅለ ካብዙ ዕጡቕ ሓይሊ ወጻኢ ምንም ኣይኮነት። ምንም ጽልዋ የብሉ። ንህወሓት ፍቓድ ምሃቢ ለይምሃቢ ካብ ኮር ልዕሊ ኮርን ወጻኢ ህንዲ እዚኣ ህንጻጸ እውን የንፍር። ስለዚ እቲ ኮርን ልዕሊ ኮርን ዝበሃል ትግራይን ግዝኣታን ተፈናቐልትን ከይምለሱ ቁጽሪ ሓደ ልዕሊ ፌደራል መንግስቲ፣ ልዕሊ ህወሓት፣ ልዕሊ ሻዕብያ ቁጽሪ ሓደ ዕንቅፋት ይፈጥር ከም ዘሎ ብግልጺ ክንነግሮ ይግበአና። ምኽንያቱ ህወሓት ኩሉ ዕንቅፋት ዝፈጥር ዘሎ ጀነራል ኣለኒ፣ ሰራዊት ኣለኒ፣ ግዛዕ እናበለ እዩ። ስለዚ እቲ ካብ ኮር ታሕቲ ዘሎ ሰራዊትና ዝገብሮ ዘሎ ምንቅስቃሳት እናደገፍና፣ ምኽንያቱ ናይ ማንም ሰራዊት ይኾን ኢሉ ብሰልፍታት ገሊጹልና እዩ። እቲ ኮርን ልዕሊ ኮርን ግን ተወሳኺ ጸሊም ታሪኽ ከይሰርሕ ጻውዒትና ነቕርብ።